ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ 20 ለካቲት ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ እየ። ብመጀመርታ ኣርእስታቱ። ኣመሓዳሪ ዞባ ማእከል ንትግባረ መደባት ሕርሻዊ ልምዓት ዝምልከት መግለጺ ሂቡ። ኣብ ንኡስ ዞባታት መንደፈራን እምኒ ሓይልን ምሩጽ ዘርኢ ስርናይ ብዝሰፍሐ ንምዝራእ ምድላዋት ይግበር ኣሎ። ምምሕዳር ንኡስ ዞባ ሃይኮታ ኣብ ምዕቃብ ሓመድን ማይን ኣበርቲዑ ክሰርሕ ምዃኑ ገሊጹ። ኩባንያ ሆንዳ ኣብ ብሪጣንያ ንዝነጥፍ ጨንፈሩ ክዓጽዎ ምዃኑ ኣፍሊጡ። ቻይና ኣብ ልዕሊ ኮምፒውተራት ኣባላት ባይቶ ኣውስትራልያ ዝተኻየደ ስርሰራ ኢድ ከም ዘይነበራ ኣፍሊጣ። ዝርዝር ዜና። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ንመስርሕ ትግባረ መደባት ሕርሻዊ ልምዓት 2019 ዝምልከት መግለጺ ንዝምልከቶም ኣተግበርቲ ኣካላት ሂቡ። ኣብቲ ትማሊ 19 ለካቲት ኣብ ኣስመራ ዝተኻየደን ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃንን ዋና ዳይሬክተር ክፍሊ ሕርሻን መሬትን ኣቶ ሃይለሚካኤል ኢዮብን ዝተረኽብሉ ኣኼባ፣ ኣብዚ ዓመት እዚ ክትግበሩ ናይ ዝተታሕዙ መደባትን ንዕኦም ዘድሊ ጸጋታትን ዝርዝር ቀሪቡ። ብመሰረት እቲ ውጥን ዘድሊ ምጽፍፋፋት ምስ ተዛዘመ፣ ኣብ ዓድታት ዛግር፣ ጸሓፍላምን ኣፍደይን መሬት ጤሳ ክዕደል፣ ምንጪ ማይ ንምውሓስ ኣብ ዝተፈላለያ ዓድታት ኣርባዕተ ሓጽብታት ክስራሕ፣ ምሩጽ ዘርኢ ስርናይ ክባዛሕን ንሓረስቶት ክዕደልን፣ ኣብ ከባቢ ዲጋ ማይ ነፍሕን ዲጋ ሸኻን ከትርታት ክስራሕ፣ ኣብ ትሽዓተ መደበራት ፈልሲ ልዕሊ 1 ሚልዮን ፈልስታት ኣግራብ ክዳሎ፣ ንጥፈታት ማሕበራት ምርባሕ ደርሁ፣ ንህቢ፣ ኣስባሕቲ ከብቲ፣ ከምኡውን ጸባን ካልኦትን ንምሕያል ስጉምቲ ክውሰድ ምዃኑ ብሰፊሑ ተገሊጹ። ነቲ መደባት ብኣድማዕነት ንምግባር ድማ ምስ መሻርኽቲ ኣካላት ዝግበር ምትሕብባር ብዝለዓለ ከም ዝስራሓሉ በሪሁ። ተሳተፍቲ ብወገኖም ተወጢኑ ዘሎ መደባት ንምስማር ድልውነቶም ድሕሪ ምርግጋጽ፣ ፍቓድ ምህናጽ ናይ ጤሳ መሬት ክቀላጠፍ፣ ብሰንኪ መሳለጥያታት ኣብ ኣብያተ ጽሕፈት ዘጋጥም ዘሎ ጸገማት ፍታሕ ክናደየሉ፣ ብዝተፈላለዩ ምኽንያታት ዝተዓናቐፉ ፕሮጀክትታት ዝቕጽልሉ ባይታ ክፍጠር ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባታት መንደፈራን እምኒ ሓይልን ኣብዚ ዓመት እዚ ምሩጽ ዘርኢ ስርናይ ኣብ ልዕሊ 500 ሄክታር ንምዝራእ ዘድሊ ምድላዋት ይግበር ከም ዘሎ ሓላፊ ጨንፈር ልምዓት ቡቕሊ ዞባ ደቡብ ኣቶ ተኽለ በረኻ ሓቢሩ። ኣብቲ ዝሓለፈ ዓመት ዝተረኽበ እቶት ንምግምጋም ኣብ ክልቲኡ ንኡስ ዞባታት ዝተኻየደ ኣኼባታት፣ እቲ ብኣቲላን ሲድራን ዝፍለጥ ምሩጽ ዘርኢ ስርናይ ኣብ ዝሓለፉ ዓመታት ብንኡስ መጠን ኣብ 100 ሄክታር ተፈቲኑ፣ ብመስኖ ኮነ ብዝናብ ካብ ሄክታር ልዕሊ 36 ኩንታል ክሕፈስ ከም ዝኽእል ከም እተረጋገጸ ኣቶ ተኽሉ ገሊጹ። ኣብ ሃገራዊ ትካል ምርምርን ሕርሻን ሓልሓለ ላዕለዋይ ተመራማሪ ኣዝርእቲ ኣቶ ንጉስ ኣብርሃ ብወገኑ፣ እቲ ምሩጽ ዘርኢ ኣቐዲሙ ብሃገራዊ ምርምር ሕርሻ ሓልሓለ ዘድሊ መጽናዕትን ፈተነን ተኻይድሉ፣ ንሓረስቶት ስለ ዝተዓደለን ብክኢላታት ሕርሻ ኣድላይ ክትትል ስለ ዝተገብረሉን ብርኩት ምህርቲ ክህብ ከም ዝኸኣለ ኣብሪሁ። ኣቶ ንጉሰ ወሲኹ፣ ሓረስቶት ዘድሊ ንጥፈታት ምዕቃብ ማይን ሓመድን እናሰላሰሉን ባህርያዊ ድኹዒ እናተጠቕሙን ንብርኩት ምህርቲ ጻዕርታቶም ከሐይሉ ኣዘኻኺሩ። ኣመሓዳሪ እተን ንኡስ ዞባታት ድማ፣ ሓረስቶት ነቲ ብሚኒስትሪ ሕርሻ ዝምራሕ መደብ ንምዕዋት ካብኦም ዝሕተት ክገብሩ ድሉዋት ምህላዎም ብምርግጋጽ፣ ሚኒስትሪ ሕርሻ ኣድላይ ቀረባት ብእዋኑ ከዳሉ ተላብዮም። ምዕቃብ ሓመድን ማይን ከባቢ ኣብ ምርጋእን ሕርሻዊ እቶታውነት ኣብ ምኽዕባትን እወታዊ ኣስተዋጽኦ ስለ ዘለዎ፣ ውዳቤታት ህዝቢ ብምሕያል ኣድማዒ ንጥፈታት ንምስልሳል ቀዳምነት ሂቡ ዝስርሓሉ ምዃኑ ምምሕዳር ንኡስ ዞባ ሃይኮታ ገሊጹ። ኣመሓዳሪ እቲ ንኡስ ዞባ ኣቶ ሸኻዲን ሳልሕ ምስ ህዝቢ ኣብ ዝገበሮ ርክብ፣ ኣቐዲሙ ኣብ ዝተፈላለየ ከባቢታት ዝተተግበረ ንጥፈታት ምዕቃብ ማይን ሓመድን ዝምስገን ውጽኢት ከም ዝነበሮ፣ እንተኾነ ግን እቲ ዕማም ብውህደት ስለ ዘይቀጸለ ኣድማዕነት ከም ዘይነበሮ ብምሕባር፣ ኣብዚ ዓመት እዚ ኣወዳድባ ህዝቢ ብምሕያል ኣብ ኩለን ምምሕዳራት ከባቢ ብዕቱብ ክስርሓሉ ምዃኑ ኣረዲኡ። ተኸሲቱ ምስ ዘሎ ሃዋህው ሰላም፣ ዕድላት ሽቕለትን ተረባሕነትን ዜጋታት ምዕባይ፣ ዘይተዛዘሙ ፕሮጀክትታት ጽሩይ ዝስተ ማይ ኣብ መፈጸምታ ምብጻሕ፣ ከም ዝሰረቱ ከባብያዊ ጽሬት ኣብ ኩለን ዓድታት ከም ዝተኣታቶ ምግባርን ካልእን ኣብዚ ዓመት እዚ ካብ ዝትግበሩ ቀንዲ ዕማማት ምዃኖም ብምጥቃስ፣ ኣመሓደርቲ ከባቢታትን ኣነባበርቲ ዓድን ተሳትፎ ሕብረተሰብ ኣብ ምዕባይ ቀላሲ ተራ ክጻወቱ ኣተሓሳሲቡ። ኣካያዲ ስራሕ እቲ ንኡስ ዞባ ኣቶ ኣረጋይ መብራህቱ ብወገኑ፣ ኣብ ዝሓለፈ ዓመት ብተሳትፎ ህዝቢ፣ ህዝባዊ ሰራዊትን ተማሃሮን ማእቶታዊ ወፈራታት እኳ እንተተኻየዱ፣ ምስ ናይ ዝሓለፈ ዓመታት ብምንጽጻር ኣብ ምዕቃብ ማይን ሓመድን ዝተሳለጡ ዕማማት ከምቲ ዝድለ ውጽኢታውያን ስለ ዘይነበሩ፣ ኣብዚ ዓመት ንመንእሰያት ዘማእከሉ ንጥፈታት ብሰፊሑ ክስርሓሎም ምዃኑ ገሊጹ። ተሳተፍቲ ብወገኖም ዝተወጠኑ መደባት ንምዕዋት ዘለዎም ቅሩብነት ብምርግጋጽ፣ ዝርግሐ ኣገልግሎት ኤሌክትሪክ ክሰፍሕ፣ መጠን ክፍሊት ዝስተ ማይ ዳግመ ግምት ክግበረሉ፣ ኣብ ሓውሲ ከተማ ሃይኮታ ድማ ኮማዊ ዓይኒ ምድሪ ክህነጽ ዝብሉ ርእይቶታት ኣቕሪቦም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ጃፓናዊ ኩባንያ ምስራሕ መካይን ሆንዳ ኣብ ብሪጣንያ ንዝነጥፍ ጨንፈሩ ኣብ 2021 ክዓጽዎ ምዃኑ ኣፍሊጡ። ምኽንያት ናይቲ ስጉምቲ ምስ ምውጻእ ብሪጣንያ ካብ ኤውሮጳ ሕብረት ክኸውን ከም ዝኽእል ይግለጽ እኳ እንተሎ፣ እቲ ኩባንያ ግን ምስ ኩነታት ዕዳጋ ዝተኣሳሰር ምዃኑ ኣፍሊጡ ኣሎ። ኩባንያ ሆንዳ ናብ ሰሜን ኣሜሪካን ካልእ ከባቢታትን ክግዕዝ ከም ዝኽእል እዩ ግምታት ዘሎ። እቲ ስጉምቲ ኣብ ኢንዱስትሪ ምስራሕ መካይን ብሪጣንያ ከቢድ ሃስያ ክፈጥር ከም ዝኽእል ዝኣመቱ ክኢላታት፣ ኣስታት 4000 ሰራሕተኛታት ግዳይ ከም ዝኾኑ ሓቢሮም። እዚ ከምዚ ኢሉ እንከሎ፣ ኩባንያ ሆንዳ ኣብ ቱርኪ ከካይዶ ንዝጸንሐ ንጥፈታት ምስራሕ መካይን እውን ብኸፊል ከጉድሎ ከም ዝኽእል ኣሚቱ ኣሎ። ቻይና ኣብዚ ቅንያት እዚ ኣብ ልዕሊ ኮምፒውተራት ኣባላት ባይቶ ኣውስትራልያ ዝተኻየደ ስርሰራ ኢድ ከም ዘይነበራ ኣፍሊጣ። እታ ሃገር ነዚ ዝሓበረት፣ መንግስቲ ኣውስትራልያ በቲ ጉዳይ ናብ ቻይና፣ ሩስያን ኢራንን ዝቐንዐ ዘይቀጥታዊ መልእኽቲ ከም ዘመሓላለፈ ድሕሪ ምቁልሑ እዩ። ሚኒስትሪ ጉዳያት ወጻኢ ቻይና፣ ሃገሩ ነቲ ተርእዮ ኣብ ምግታእ ምስ ካልኦት ሃገራት ከም እትተሓባበር ብምጥቃስ፣ ነቲ ወቐሳ ኣሉታዊ ምላሽ ሂብሉ ኣሎ። ቀዳማይ ሚኒስትር ኣውስትራልያ ስኮት ማሪሰን፣ እቲ ኣብ ልዕሊ ኮምፒውተራት ኣባላት ባይቶ ዝተኻየደ ስርሰራ ግዳማዊ ምትእትታው ከም ዝነበሮ ምግላጹ ኣይርሳዕን። መንግስቲ ኣውስትራልያ ኣብ 2017 ንቻይና ኣብ ውሽጣዊ ጉዳያት ሃገሩ ትኣቱ ከም ዘላ ድሕሪ ምውቃሱ፣ ዝምድና ክልቲኤን ሃገራት ብኣሉታ ከም ተጸልወ ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ኣመሓዳሪ ዞባ ማእከል ንትግባረ መደባት ሕርሻዊ ልምዓት ዝምልከት መግለጺ ሂቡ። ኣብ ንኡስ ዞባታት መንደፈራን እምነ ሓይልን ምሩጽ ዘርኢ ስርናይ ብዝሰፍሐ ንምዝራእ ምድላዋት ይግበር ኣሎ። ምምሕዳር ንኡስ ዞባ ሃይኮታ ኣብ ምዕቃብ ሓመድን ማይን ኣበርቲዑ ክሰርሕ ምዃኑ ገሊጹ። ኩባንያ ሆንዳ ኣብ ብሪጣንያ ንዝነጥፍ ጨንፈሩ ክዓጽዎ ምዃኑ ኣፍሊጡ። ቻይና ኣብ ልዕሊ ኮምፒውተራት ኣባላት ባይቶ ኣውስትራልያ ዝተኻየደ ስርሰራ ኢድ ከም ዘይነበራ ኣፍሊጣ። ዜና ኣብዚ ይፍጸም።